ሰላም ክቡራት ተዓዘብቲ RBL TV ኢንተርቴይንመንት፣ ከመይ ትቕንዩ? ሎሚ ድማ ንዓኹም ጠቓሚት ዝበልኩዋ ቪድዮ ሒዘ መፂአ ኣለኹ። ሰላም ምክትታል። ከምቲ ኣቐዲመ ኣብ ዝሓለፈ ቪድዮ ገሊፀዮ ዝነበርኩ ፕሮኖሚናል ኣድቨርቢያን ዝበሃል ሎሚ ኸኣ ንዕኡ ሒዘ መፂአ ኣለኹ። መጀመርታ እምበኣር ሬግል፣ እቲ ሕጊ እንታይ ምዃኑ ክንርኢ ኢና። ሬግል ማለት ሕጊ ማለት እዩ። ኣብቲ ዝሓለፈ ቪድዮ ክልተ ሕጊ ሂበኩም ነይረ፣ ትዝክርዎ እንተኾንኩም። እታ ቀዳመይቲ እንታይ እያ ትብል ነይራ? Prepositions starting with vowels። ቫወልስ ዝበሃሉ፣ ንኣብነት A፣ E፣ I፣ O፣ U፣ ሎጅ ከዓ U። እዚኦም እንድሕር ኣለዉ ኮይኖም ሕጊ ቀዳመይቲ vo plus er plus prepositions ንጥቀም ማለት እዩ። ኣበሃህላይ ንኣብነት ሕጂ an፣ in፣ auf፣ über፣ unter፣ aus። እዚኦም ስታርቲንግ ከምዚ ኣብ ፅሒፈ ዘለኹ prepositions starting with vowels። እዚኦም እዮም እቶም ቫወልስ ዝበሃሉ። ልክዕ an፣ in፣ auf፣ über፣ unter፣ aus። ልክዕ በዚ ምልክት እዚ እንድሕር መፂኦምና vo plus er plus preposition። ንኣብነት ካብዚኣ ክንወስድ ኢና፣ እዛ ቀዳመይቲ an። Vo plus er plus an እንታይ ትኸውን? Voran ትኸውን ኣላ ማለት እዩ። ሕጂ እዚኣ እንታይ እያ ትብል ዘለኹ? With R ዝሰርሑ ፕሪፖዚሽንስ እየ ዝዛረብ ዘለኹ። ብ R ዝሰርሑ ፕሪፖዚሽንስ። ንኣብነት እዚኣ ኸዓ vo plus er vorin ክትኸውን እያ። እዚኣ ኸዓ vorauf፣ vorüber፣ vorunter፣ voraus ክንብል ኢና ማለት እዩ። እዚኣ እታ ቀዳመይቲ ሕጊ እያ። እታ ካልኣይቲ ሕጊ ኸዓ prepositions starting with consonants። ኮንሰናንትስ ዝበሃሉ ካብቶም ቫወልስ ወፃእ ማለት እዩ። ንኣብነት B፣ F፣ N፣ M፣ ኤትሰትራ። ብጀካ እቶም ቫወልስ እቶም ወፃኢ ኩሎም እንታይ ንብሎም? ኮንሰናንትስ ንብሎም። ሕጂ ንኣብነት bei፣ nach፣ mit፣ für፣ zu፣ von፣ zu። እዚኦም እንታይ እዮም? ኮንሰናንትስ እዮም። እንታይ ክንጥቀም ኢና ሕጊ እምበኣር? Vo plus prepositions። ስለዚ R ኣይንጥቀም ኢና፣ without R። ከመይ ኢና ክንብል ክንርኢ ኢና። እንታይ እየ ዝብል ዘለኹ? Vo ንኣብነት ብ bei ክጥቀም እየ። Bei፣ vo plus bei፣ vobei ኮይኑ ኣሎ። Vo plus bei፣ vobei፣ vo plus von ከዓ vovon ኮይኑ ኣሎ። ናይ ሎማዓንቲ ኣርእስትና እምበኣር vovon፣ ከመይ ኢልና vovon davon ከም ንብል ማለት እዩ። ኣብ መልሲ ከዓ ኩሉ ግዜ እንታይ ክኸውን እዩ? Davon። Da plus von፣ da plus von ist gleich፣ ሶሪ፣ ትግርኛ ነው። Da plus von ist gleich davon ይኸውን ማለት እዩ። ሕጂ ኣብዚ ነስተውዕል፣ darvon ክንብል ኣይንኽእል ኢና። Darvon ክንብል ኣይንኽእል ኢና። ከምዚ darvon ክንብል ኣይንኽእል ኢና። ምኽንያቱ እታ ሕጊ ኮንሰናንትስ ንጥቀም እንድሕር ኬድና davon፣ da plus preposition davon ንብል ማለት። እምበኣር ዝኸበርኩም ኣሕዋት፣ ሎማዓንቲ ኣርእስተይ ብዛዕባ von እዩ ዘሎ። Davon፣ vovon ከመይ ኢልና ከም ንጥቀም ማለት እዩ። መጀመርታ እምበኣር von ማለት ካብ፣ ብዛዕባ ክኸውን ይኽእል እዩ። ከምቲ ልክዕ ኣብ ዲክሽነሪ ዘሎ ካብ ወይ ከዓ ብ እዩ ዘሎ። ግን ምስ ነገራት ትግርኛ ናብ ዶች ክትርጎም ከሎ ዝተፈላለየ ዝኸውን ኣብዚ ከም ናተይ ሓሳብ ብዛዕባ ኮይነ ረኺበ ኣለኹ። ኦኬ፣ እምበኣር ሕጂ ኣብዛ ኸ ኣብ ነገራት ከመይ ከም ንጥቀመሎም መጀመርታ ክንርኢ ኢና፣ ተቐዳመይቲ ሕጊ። እምበኣር ሕጂ እውን ሕጊ ኣለና። ፍራገ ኣብ ሕጊ ማለት እዩ፣ ኣብ ሕቶ ቮ ፕሉስ ፕሪፖዚሽን ክኸውን እዩ ማለት እዩ። ቮፎን ንኣብነት ቮ ፕሉስ ፕሪፖዚሽን እቲ ፎን እዩ፣ ቮፎን ክኸውን ኣሎ ማለት እዩ። ኣብ መልሲ ከዓ፣ ኣብ ኣንትዎርት ከዓ ዳ ፕሉስ ፕሪፖዚሽን ዳፎን። ምክንያቱ ናይ ሎማዓንቲ ኣርእስትና ብዛዕባ ፎን ስለ ዝኾነ ማለት እዩ። ፎን ከዓ ፕሪፖዚሽን እዩ፣ ፕሪፖዚሽን እዩ። ዳትስ ዋይ ከዓ ኣብዚ እንታይ ንጥቀም ዘለና? ቮ ፕሉስ ፕሪፖዚሽን ኢስት ግላይሽ ቮፎን እብል ኣለኹ ማለት እዩ። ኣብ ሕቶ ክሓትት ከለኹ ቮፎን ክብል እየ፣ ክምልስ ከለኹ ከዓ ዳፎን ኢለ ክምልስ እየ ማለት እዩ። ባይሽፒል ንኣብነት ሬድን ማለት እንታይ ማለት እዩ? ሬድን ማለት ዘረባ ማለት እዩ። ዘረባ፣ መደረ ወይ ከዓ ዘተ ማለት እዩ። ሬድን ፕሉስ ፎን ፕሉስ ዳቲቭ ኣብ ሕጊ ማለት እዩ። ኩሉ ግዜ ኣብ B1 እንድሕር በፂሕና ኮይና ኣብቲ መወዳእታ ናይቲ መፅሓፍ እንታይ ኣሎ? ቨርብን ፕሉስ ፕሪፖዚሽን ኣሎ። እዚኣቶም ብዙሓት እዮም። ኣብ ጀርመን ከዓ ቨርብ ፕሉስ ፕሪፖዚሽን ብጣዕሚ ጠቓሚ እዩ። ምክንያቱ ብኦም ተጠቂምና ንሰርሕ። ብኦም እንድሕር ዘይተጠቂምካ ክሰርሕ ኣይትኽእልን። ስለዚ ብድሕሪ እቲ መፅሓፍ ናይ B1 ኣብ A2 እውን ኣሎ መስለኒ፣ ክነፅንዖም ክንክእል ኣለና። ንመዓልቲ ሓሙሽተ ሽዱሽተ እንድሕር ኣፅኒዕና ክሳብ ክንገብሮ ኢና ማለት እዩ። ሕጂ ርኢ ምስ ኣበልካዮ፣ እንድሕር ኣፅኒዕካዮ ምስ ጠመትካዮ ሬድን እንድሕር ርኢኻ ፕሪፖዚሽን እንታይ ትወስድ? ፎን ትብል ማለት እዩ። ሬድን ቨርብ እያ፣ ፎን ከም ትወስድ ከዓ ፈሊጥካ ኣለኻ። ፎን ከዓ ኩሉ ግዜ ዳቲቭ እዩ ማለት እዩ። ኦኬ። Sie reden von dem Unterricht. Sie reden von dem Unterricht. እንታይ ይብላ ኣሎ? Sie ከም ፕሉራል እየ ተጠቂመ ዘለኹ። ንሳቶም ብዛዕባ ትምህርቲ ይዛተዩ ኣለዉ። ፎን ኩሉ ግዜ ዳቲቭ እዩ። ዳትስ ዋይ ከዓ ደም ንጥቀም ኣሎ። ኡንተሪሽት ከዓ ኣርቲክል እንታይ ይወስድ? ማስኩሊን፣ ደር ኡንተሪሽት ኢና ንብል። ደር እንድሕር ነይሩ ኣብ ዳቲቭ ደም ይኸውን። ፎን ደም ኡንተሪሽት ይኸውን ማለት እዩ። ንሳቶም ብዛዕባ ትምህርቲ ይዛተዩ ኣለዉ። ሕጂ ክሓትት ተኸይነ፣ እዚ ኡንተሪሽት፣ ብዛዕባ ኡንተሪሽት ኢና ንዛረብ ዘለና። ኡንተሪሽት ዛኸ እዩ፣ ሰብ ኣይኮነን። እንድሕር ኣብ ዛኸ ኮይኑ ቮፎን ሬደን ዚ፣ ቮፎን ሬደን ዚ፣ ብዛዕባ እንታይ ይዛተዩ ኣለዉ? ብዛዕባ እንታይ ይዛተዩ ኣለዉ? ኣርባዕተ ነጥቢ። ቮፎን ሬደን ዚ። ኣብ ነገራት ቮፎን ኢና ንጥቀም። ብዛዕባ እንታይ ይዛተዩ ኣለዉ? ፎን ደም ኡንተሪሽት። ዚ ሬደን ፎን ደም ኡንተሪሽት። ፎን ደም ኡንተሪሽት። ብዛዕባ ትምህርቲ ይዛተዩ ኣለዉ ማለት እዩ። ፎን ደም ኡንተሪሽት፣ ብዛዕባ ትምህርቲ ይዛተዩ ኣለዉ። ብዛዕባ ትምህርቲ ይዛተዩ ኣለዉ። ብዛዕባ ሕጂ ከም ሕቶ ኣምሲለ ንኣብነት ይሓተካ፣ ቮፎን ሬደን ዚ፣ ብዛዕባ ምንታይ ትዛረብ ኣለኻ? ብዛዕባ ምንታይ ይዛተዩ ኣለዉ? ፎን ደም ኡንተሪሽት ትብለካ። ንስኻ ቀዲምካ ፈሊጥካ ተጸኒሕካ፣ ያ ዚ ሬደን ዳፎን ትብል። እወ ብዛዕባ ትምህርቲ ይዛተዩ ኣለዉ ትብል ማለት እዩ። ዚ ሬደን ዳፎን፣ ሬደን ፕሉስ ፎን ኢና ንጥቀም ዘለና ማለት እዩ። ኣብታ ካልኣይቲ ድማ ናይ ፐርሶንን ናይ ነገራት ገሊፀ ኣለኹ። ናይ ሰብ ከ እንታይ ንጥቀም? ናይ ፐርሶንን ከዓ ፐርሶንን ፕሉስ ፕሪፖዚስዮን ፕሉስ ፍራገዎርድ ንጥቀም። ሕጂ ንኣብነት ፕሪፖዚሽን ዝበሃል ፎን፣ ንኣብነት ፎን። ፍራገዎርድ ከዓ ናይ ዳቲቭ ቬም ክኸውን ማለት። ንኣብነት ሕጂ ፎን ቬም ንጥቀም ማለት እዩ። ፍራገ ሕቶ ማለት እዩ። ሕጂ ኣብ ኖሚናቲቭ፣ ኣኮዛቲቭ፣ ኣብ ዳቲቭ፣ ኣብ ገነቲቭ ክንሪኦ ኢና። ኣብ ኖሚናቲቭ ቬር ንብል፣ መን ማለት እዩ። ኣብ ኣኮዛቲቭ ቬን ማለት ንመን ማለት እዩ። ኣብ ዳቲቭ ቬም ማለት ንመን ማለት እዩ። ኣብ ገነቲቭ ቬዝን ማለት ናይ መን ማለት እዩ። በዚኦም ጌርና መልሲ ክንሰርሕ ንኽእል ማለት እዩ። ኣብ ሕቶ፣ ኣብ ፍራገ በዚኦም ጌርና ልክዕ ፐርሰንን ፕሪፖዚሽን ፕላስ ፍራገዎርድ ማለት እዩ። ፎን ቬም ክንጥቀም ኢና ማለት እዩ። ኣብ መልሲ ከዓ ኣብ ኣንትዎርድ ፕሪፖዚስዮን ፕሉስ ፐርሰናል ፕሮኖምን። ንኣብነት ፐርሰናል ፕሮኖምን ናይ ንኣብነት ኣብ ዘለትና ሓንቲ ባይሽፒል ፎን ቬም ሬደን ዚ፣ ብዛዕባ መን ትዛተዩ ኣለኹም? ብዛዕባ መን ትዛተዩ ኣለኹም? ፎን ደ ሌረሪን። ምክንያቱ ዲ ሌረሪን ኢና ንብል፣ ኣብ ዳቲቭ ከዓ ደር ኸውን ማለት እዩ። ዳትስ ዋይ ኣብዚ ሕጂ ፎን ደ ሌረሪን፣ ብዛዕባ እታ መምህር ንዛተ ኣለና ትብል ኣለኻ ማለት እዩ። ሕጂ ኣብቲ ሕጊ ኣንትዎርድ ፕሪፖዚሽን ፕሉስ ፐርሰናል ፕሮኖምን ክኸውን ከሎ ፎን እዚ እዩ። ኢየ ከዓ ኣብዚ ዘለና። ሕጂ ኣብ ኣንትዎርድ እንታይ በቲ ሕጊ ተኸቲልና ያ ፎን ኢየ፣ ፎን ደ ሌረሪን። ሕጂ ፎን ቬም ሬደን ዚ፣ ብዛዕባ መን ትዛተዩ ኣለኹም? ፎን ደ ሌረሪን፣ ብዛዕባ እታ መምህር። ብዛዕባ እታ መምህር ለካ ከም ሕቶ፣ ናይ ምልክት ሕቶ፣ ንኣብነት ሰለስተ ፖንክት ገይረካ ያ ፎን ኢየ። ኣቐዲምካ ግን ብዛዕባ መን ከም ትዛተዩ ፈሊጥካ ክጸንሕ ኣለካ ማለት እዩ። ዚ ሬድን ፎን ሌረሪን እንተልካ ሽዑ ክትሓትት ከለኻ ፎን ቬም ሬደን ዚ ፎን ደ ሌረሪን፣ ብዛዕባ እታ መምህር ይዛተዩ ኣለዉ። ሽዑ እንድሕር ፈሊጥካ ጸኒሕካ ብዛዕባ መን፣ ፎን ደ ሌረሪን ብዛዕባ እታ መምህር ማለትካ ድዩ? ያ ፎን ኢየ ኢልካ፣ እወ ብዛዕባ ኢልካ ትምልስ ማለት እዩ። Danke für Ihre Aufmerksamkeit. Dankeschön. የቐንየልና ስለቲ ተገዳስነትኩም። ኣብ ዝመጽእ መደብ ከዓ ንኣኹም ዝጠቅም ዝበልኩ ቪድዮ ክመጽኣኩም እየ። የቐንየልና። Thank you. ሰላም ምሸት።